سلام زخبركم تملكتي كما يتمسيو لك ساعات حد خوينو كم تلمود بعد زين حزنا مصينا لنا زيناتات اندامراحكم ساهم صنحنا برهان في الساعه فلما بحصر زيناتات كنجمر بريزيدنت تركي رسيب طيب اردوغان علاو عد سراح نمغبار ناب كتما اديس ابا اتيوم تم بريزيدنت اب عالم لغ معرفو نفرتي بولين تبصحو قدماي مستر ابي احمد اقبا بلا غيرهم لهم توم بريزيدنت اب ايثيوبيا زلوم صانحيت امونغو ايثيوبيان تركيان زلو كل مداو متحبار بزبلص زطناخر يزبل امنتلهم لعلي 500 عامات تاريخاو ركب زلون ايثيوبيان تركيان ابز حزوان طنكور متسار نقدن انفستمنتن كم زلون يغلز ابا قط انفستمنت وطا ايثيوبيا بقدامنت كامونغو زصرحا هاغرات حانتي زخون تركيام بفلاي اب عودتا ጨርቃ መርቂ አግሮ ፕሮሰሲንግን ሕርሻን ከምውን اب ዲጂታል መሰረተ ልምዓት ልዑል ተሳትፎ اب ምግባር ትርከብ ኢትዮጵያ አብ መበል 39 ወዓላ ሕብረት አፍሪካን ካልአይ ወዓላ ጣልያን አፍሪካን ሃገራዊ ረብሓታታ ዝሓለው ዲፕሎማሲያዊ ዓወት ረኺባ ክብል ሚኒስትር ጉዳያት ወጻኢ አፍሊጦም ሚኒስትር ዴታ ጉዳያት ወጻኢ አምባሳደር ብርሃኑ ጸጋይ ኣብ ዝሓለፉ መዓልታት ኣብ ርእሰ ከተማታ ሃገር ዝተሳለጡ ክልተ ዓበይቲ ጉባኤታት ብዝምልከት መግለጺ ሂቦም ቶም ሚኒስትር ዴታ ኣብ መግለጺኦም ከም ዝበልዎ እቲ ጉባኤ ብዓወት ምዛሙ ኢትዮጵያ ዓለም ለኸ ጉባኤታት ንምትእንጋድ ዓቕማ ከም ዘዕበየት ዘመላኽቱ እዮም ኢትዮጵያ ነቶም ክልተ ጉባኤታት ብዝለዓለ ጽሬት ከም ዘተኣናገደቶም ብምሕባር ንኣጋይሻ ብኽብሪ ተቐቢላ ብኽብሪ ከም ሰነት እውን ኣብርሆም ኣብ መበል 39 ጉባኤ መራሕቲ እቲ ሕብረት 41 መራሕቲ ሃገራት 48 ሚኒስትራት ጉዳያት ወጻኢ ሓዊሱ ልዕሊ 20,000 ኣጋይሽ ምስታፎም ኣረድዮም ኢትዮጵያ ኣብ ክልቲኡ ጉባኤታት 4 ቀንዲ ዓወታት ከም ዘመዝገበ ዝገለጹ ቶም ኣምባሳደር ኣጋይሽ ብምቕባልን ብምስናይን ባህላ ዘስፋሕፍሐትሉ ፍጻመ ከም ዝኾነ እውን ገሊጾም እዮም ጎና ጎኒቶም ጉባኤታት ዕውታት ብዙሕነታዊ መድረኻት ብምክያድ ሃገራዊ ረብሓታት ኢትዮጵያ ዝሕሉ ዲፕሎማሲያዊ ዓወት ከም ዝተረኸበ ሓቢሮም ኣሎም እቶም ሚኒስትር ዴታ እቲ ጉባኤ ብዝተማልአን ደረጁ ብዝሓለው መልክዑን ክዕወት እጃሞም ንዝተዋፅኡ ከምኡውን ንነበርቲ ከተማ አዲስ አበባ ምስጋና ኣቕሪቦም حزد ما بزرزرنا بحزنا زين كحلفكم كبرات تملكتي أب مونغو إثيوبيان تركيان زلو دبلوماسي وركب كاب سروع محزنة حليفو نبت انكر استراتيجيكاوي محزنة تساقاقرو مسقاقارو انتقاليتو لهم
أزي كاب وان النعبيز مسأمة سسار أب بوليتيكاوي متأممان طرح زتقدب زي كونس ببليونات دولارات زغصار انفستمنت تركية ناب إثيوبيا نكعاتو لووت نقدي نكسفحن مسارات كوين اللوم نتصاب يوحانس فنتاو نازريت باريهم ኢትዮጵያ ኣብ ውሽጢ ፖለቲካን ዲፕሎማሲን ኣፍሪካ ዘለዋ ታሪኻዊ ግደ ልዕልዮም መቐመጢት ሕብረት ኣፍሪካ ከም ምዃና መጠን መዲና ፖለቲካ እታ ሃገር እውን እያ ከምኡውን ሕብራት መንግስታት ኮሚሽን ቁጠባ ኣፍሪካን ዝተፈላለዩ ዓለም ለኸ ትካላት መርከቢት ብምዃና ርእሰ መዲና ዲፕሎማሲ ኣፍሪካ ዝብል ስያመ ረኺባ እያ እዚ እውን ኢትዮጵያ ኣብ ዓለም ለኸ መድረኽ ዘለዋ ተሰማዕነት كب زبلو انتخون أب زوبا مبرق أفريقيا زهلوا جيوبوليتيكاو ጽዕንቶ አጉሊሁ አርእዮም ካብ ቀረባ እዋናት ንነዘድ ማ ኢትዮጵያ ምስ ዝተፈላለዩ ሃገራት ዘለዋ ርክብ ናብ ዝዓበየ ብርኪ ብምስጋር ኣድማስ ዲፕሎማሲኣ እናስፍሐት ትርከብ ዝተፈላለዩ መራሕቲ ሃገራት ዓለም ንኽልቲኣውን በዓል ብዙሕ ወገን ርክባትን አዲስ አበባ መሪጦም ምምጾም ኢትዮጵያ ማሕበረሰብ ዓለም ዘለዋ ተቐባልነት ምጉልባቱ ዘመላኽት እዩ ኢትዮጵያ ውስጥ ያለው እንቅስቃሴ አበ ውሽጥ ኢትዮጵያ ዘሎ ምቅስቃስ ብዙሓት ኩነታት ዝሳለጡ ኣብ ኢትዮጵያ ከም ምዃኑ መጠን ማእኸል ቁጠባን ፖለቲካ ባህልን ምዃና ኣብ ኢትዮጵያ ለውጥና መፀ ምዃኑ መርኣያ እዩ ተሰሪሑ ለውጢ ዝረኣየሉ ሃገር እዩ ሰብ ክኸይድ ዝደሊ እምበር ትርጉም ኣብ ዘይብሉ ግዜ ዘጠፍእ የለን منقسقاس دبلوماسي إثيوبيا قوليه كابزر أيام ركبات حدا مس تركيا زلوا محزنات يوم ركب كلتين هاجرات كاب أوان ناب أوان بلعل كلت أفن عباي ركب تركيا أبزوبها مبرق أفريقيا زلوا تقبلنا تنزعنتون إنه وسخة بممسؤو مس إثيوبيا أزمة رتتوت أنكر ركب نخلتين هاجرات ببزح زفر بوليتيكاون قطوان ربح زلوا عن حوار ركب دبلوماسي متأثر قطبا أب مانجو إثيوبيان تركيان بسفح نتتجوريو ترك إنفسترات تركي سب هفتن أب وجد إثيوبيا ببليون زقطر هفتي نفسهم زمتو بزحات كوبانيات دما اللهم عبزي متيوم كوبانيات إنفست جيروم زركبلون بوجر منجستون قرات نت كمزلو بقلتي زفلت اللون بمخانو حدا قطبها وربحيهم ኢትዮጵያ ዘለዋ ጂኦፖለቲካዊ አቀማመጣ ናይ ነዊሕ እዋን ታሪኽ መንግስትነትን ካልኦት ሃገራት ዘተኣማምን መሓዛ ክትከውን ገይርዋ እዮም ነሲዕውን ሃገራት ምስ ኢትዮጵያ ዝገብርኦ ዲፕሎማሲያዊ ርክብ ኣብ ሓበራዊ ምትእምማን ተረባሕነትን መሰረት ዝገበረ ምዃኑ ምሁራን ፖለቲካ ይብርሁም ኢትዮጵያ ዲፔንደብል የሆነች ኢትዮጵያ ተተኣማመነላ መሓዛ ሰሪሕኻ ውፅኢት ትረኽበላ መሓዛ ምዃና ብደንቢ ኣስሚሮምሉ እዮም ቅድም ክብል ኣብ እዋን ኢህአዴግ مزيقا ناي مملاس كونتات نيريو حزقنا بدنبي مسمر زحزة ركب مقانو سلستردو يوم مرحبا جاندارمه نصرس عودت بريزدان تركيا رسيب طيب إردوغان ون نايزت ركب مرأيات غيرو سد ازو عودت إثيوبيا أبزو ممرو أفريكا زلو وادليت متقام بر بحرن كالوت حبراو تربحنت أبزر رقاقوت قدات وسان معراف زخفتيو تاباهلو تثبيت قبار تركوش تقبلنتها كف ያለ ነው تركيا تقبلنتها كبزبل ايوم اتم مرحون كما ابوز قصرو مرحيوم ناي بوزحات عمتات لمدي زلوم يوم بوغن صومالي جبسي قطر اميريت سعودن تقبلنت زلوم يوم من على حتو بر بحري مس قداماي مينستر ابي احمدن كالوت مرحتن انت زراربو وصيتو اونتا كخونيو زبل قمتلنيم علامه ممصيومون ازيو يزبل ኢትዮጵያ ኣብ ዘፈር ዲፕሎማሲ እናርኣየቶ ዘላን ቁሕተሳትፎን ምስ ቱርኪያ ዝመስረተቶ ምሕዝነትን ዓለም ለኸ ተሰማዕነት ተሃገር እናጠናኸረ ይርከብ ዕቤት ቁጠባ ኣፍሪካ ንምርግጋጽ ነፃ ዕዳጋ ኣፍሪካ ሙሉእ ብምሉእ ምትግባር ከም ዝግባእ ተገሊጹ መበል ታሽዓይ ቢዝነስ ፎረም ኣፍሪካ ኣብ ከተማ አዲስ አበባ እናተሳለጠ ይርከብ ሙሉ ብርሃን ግርማይ مبل تشعي بيزنس فورم أفريكا بكتما ديساوا ناتسالت إركب قطباوي تربحنت من آسيا أفريكا نمقولبات على يزخونو في فاينانس متقلاش عند علامة أتي بيزنس فورم يو أبتز تسالت فورم بريزنت فيدري تاجاز كسلاسي استراخون تخونا باجندا 13 أفريكا استقمت وشتوتات نمن آسي تربحت زقبرو مخانو مافليت يوم Our agenda 2063 designates young people 700 زخون حزب أهجرنا تحت 3 عامات زركب منسي حيلي بمخانو عب مناسي كنسرح يقبع
ክሰርሑ ካብ ዝኽእሉ 362 ሚሊዮን ዜጋታት ኣፍሪካ ዕድል ስራሕ ምፍጣር ዝከኣል ካብ 151 ሚልዮን ይበልጽን እዚ ጉድለት ቁጽሪ ክጸብብ ይግባእ እዚ ቁጽሪ ኣፍሪካ መናእሰይን ደቂ ኣንስትዮን ማእኸል ዝገብር ህንጸት ክእለትን ፈጠራ ዕድል ስራሕን ኢኖቬሽንን ክትፍጽም ከም ዝግባእ ዝሕብር እዩ ኢትዮጵያ እዚኦም ወሰንቲ ዝተባሉ ስጉምትታት ፖሊሲ ብምውሳድ ንመናእሰይ መሰረት ዝገብሩ ዕድል ስራሕ ኣብ ምፍጣር ከም ትርከቡን ኣፍሊጦም እዮም Excellencies, my country Ethiopia has undertaken ኢትዮጵያ ክእለት ዲጂታል ደቂ ኣንስትዮን መናእሰይን ጠመተ ሂባን እናሰርሐት ትርከብ ክእለት መሰረት ዝገበረ ዕድል ስራሕ ንምፍጣር ወሳኒ ዝኾነ ስጉምቲ ፖሊሲ ወሲዳያ ኣብ ኢትዮጵያ ካብ ዝፍጠሩ ዕድላት ስራሕ 84% ዝኸውን ንመናእሰይ እዩ ኢትዮጵያ ኣዋጅ ስታርትኣፕ ኣውፅኣ ማእኸላይን ኣናእሽተይን ኢንተርፕራይዛት ተረባሕቲ ክኾኑ ኣኽኢላ እያ ዲጂታል ስትራቴጂ 2030 ኣጽዲቓ ብምትግባር ገልጋሎት ዘፈር ኣፍረይቲ እናዘመነት ትርከብ ኣብ ፕሮጀክት ወሰን ሩባን ኮሪደርን እውን ብኣሽሓት ንዝቁጸሩ ደቂ ኣንስትዮን መናእሰይን ዕድል ስራሕ ተፈጢሩ እዩ ዋና ጸሓፊ ኮሚሽን ኢኮኖሚክ ኣፍሪካ ክላቫር ጋቲቲ ከማጉር ዓለም ለኻዊ ውድድር ንግድን ምምጻእ ናጻ ዞባ ንግዲ ኣፍሪካ ብዝተማልአ ብርኪ ክትግበር ከም ዝግባእ ሓቢሮም እዮም must fully implement the African Continental Free Trade Area ኣብ ኣፍሪካ ዕቤት ቁጠባ ንምምጻእ ናጻ ዞባ ዕዳጋ ኣፍሪካ ምትግባር የድሊ ኣፍሪካ ኣብ ስርዓት ንግዲ ዓለም ንጥፍቲ ተሳታፊት ክትከውን ውሽጣዊ ዓቕማ ምዕባይ ይግባእ ምህዞ ማእኸል ዝገበሩ ፍልፍላት ፋይናንስ ምግፋሕን ናጻ ዞባ ንግዲ ናብ ሙሉእ ትግበራ ምስግጋርን የድሊ ኮሚሽን ቁጠባ ኣፍሪካ ብፖሊሲ ትንተናን ብካልኦት ጉዳያትን ኣድላይ ዝኾነ ሓገዝ ክህብ እዩ ልምዓት ኣፍሪካ ንምርግጋጽ ስርዓት ዲጂታልን ክእለትን ምስፋሕ የድሊ ኣብቲ ዝተሳለጠ ፎረም ተወከልቲ ዓለም ለኸ ትካላትን ዕዱማት ኣጋይሽ ዝተረኸቡ እንትኾን ዘለዎም ልምዲ ኣካፊሎም እዮም ተመልከቲ ማዕድ ዜና ቅድሚ ምዛምና ቀንዲ ዜናታት ዝዕለተ ከዘኻኽረኩም ፕሬዚዳንት ቱርኪ ረሲብ ጠይብ ኤርዶጋን ዕላው ዑደት ስራሕ ንምግባር ናብ ኣዲስ ኣበባ ኣትዮም ኢትዮጵያ በመበል 39 ዋዕላ ሕብረት ኣፍሪካ ሃገራዊ ረብሓታታ ዝሓለወ ዲፕሎማስያዊ ዓወት ረኺባ ክብል ሚኒስትር ጉዳያት ወጻኢ ኣፍሊጡ ዕቤት ቁጠባ ኣፍሪካ ንምርግጋጽ ነጻ ዕዳጋ ኣፍሪካ ሙሉእ ብምሉእ ምትግባር ከም ዝግባእ ተገሊጹ ባርከስ ተመልከቲ ማዕድ ዜና በዚ ዛዘም ስለምክታልኩም ኣዚና ነመስግን ሰላም